ሚኒስተር ጉዳያት ወጻኢ ኤርትራ ኣቶ ዑስማን ሳልሕ ሩስያዊ መዘንኡ ብዝገበረሉ ወግዓዊ ዕድመ መሰረት ኣብታ ሃገር ዑደት የካይድ ኣሎ። እዚ ናይ ኣርባዕተ መዓልታት ዑደት ንኣካል ንጡፍ ዲፕሎማሲ ኤርትራ ከም ዝኾነ ሓላፊ ፖለቲካዊ ጉዳያት ህግደፍ ኣቶ የማነ ገብረኣብ ምስ ማዕከናት ዜና ሩስያ ኣብ ዘካየዶ ቃለ መሕትት ገሊጹ። ምሉእ ትሕዝትኡ ብመልክዕ ጸብጻብ ተዳልዩ ኣሎ። ፍሮይን ፍጹም። ሚኒስተር ጉዳያት ወጻኢ ኣቶ ዑስማን ሳልሕ ኣብ ፈደረሽን ሩስያ ዘካይዶ ዘሎ ወግዓዊ ምብጻሕ ኣካል ንጡፍ ዲፕሎማስያዊ ምንቅስቓስ ኤርትራ ከም ዝኾነ ሓላፊ ፖለቲካዊ ጉዳያት ህግደፍ ኣቶ የማነ ገብረኣብ ገሊጹ። ونحن نود أن روسيا يكون لها دور فعال وبناء وأساسي ونشط في المنطقة. نحن ምስ መደብር ቴሌቪዥን ሩስያ ቱደይ ፈነወ ቋንቋ ዓረብ ኣብ ዘካየዶ ቃለ መሕትት ኣቶ የማነ፣ ሩስያ ከም ዓባይን ኣብ ማሕበረሰብ ዓለም ጸላዊ ተራ ዘለዋን ሃገር መጠን፣ ኣብ ዞባ ቀርኒ ኣፍሪቃ ኣድማዒ ንጡፍን ሃናጽን ተራ ክህልዋ ድሌት ኤርትራ ምዃኑ ብምግላጽ፣ ንልዕሊ ርብዒ ዘመን ዝቐጸለ ምብኳር ተራ ሩስያ ኣብዚ ዞባ ኣሉታዊ ሳዕቤን ከም ዘኸተለ ጠቒሱ፣ ኣብ ዞባ ቀርኒ ኣፍሪቃ ሰላምን ምርግጋእን ንኽሰፍን እዚ ተራ እዚ ክምለስን ክድንፍዕን ከም ዝግባእ ኣስሚሩሉ። الهدف الأول من هذه الزيارة هي التفاكر مع الجانب الروسي في قضايا إقليمية، في قضايا دولية مهمة تهتم بها الدولتين والبلدين. ونحن نود أن ዕላማ እቲ ዑደት ብቐንዱ ንክልቲኤን ሃገራት ኣብ ዘገድሱ ዞባውን ኣህጉራውን ጉዳያት ንምዝታይን ሓሳብ ንምልውዋጥን እዩ ዝበለ ኣቶ የማነ፣ ኤርትራ ምስ ሩስያ ንግዳዊ፣ ወፍራዊ፣ ትምህርታዊ፣ ባህላውን ካልእ ጽላታትን ሽርክነታዊ ምትሕግጋዝ ከተዕዝዝ ከም እትደሊ፣ ተራ ኩባንያታት ሩስያ ኣብዚ መዳይ እዚ ድማ ኣገዳሲ ምዃኑ ብምምልካት፣ ሎሚ ዓመት ናብ ጭቡጥ ምትሕግጋዝ ንምስግጋር ኣብ ምርድዳእ ከም እተበጽሐ ነጺሮም። ሚኒስተር ጉዳያት ወጻኢ ኣቶ ዑስማን ሳልሕ፣ ሚኒስተር ጉዳያት ወጻኢ ፈደረሽን ሩስያ ሰርጌይ ላቭሮቭ ብዝገበረሉ ወግዓዊ ዕድመ መሰረት፣ ኣብታ ሃገር ናይ ኣርባዕተ መዓልታት ወግዓዊ ዑደት ይፍጽም ምህላው ይፍለጥ። ሚኒስተር ዑስማን ብ17 ለካቲት ምስ ሚኒስተር ላቭሮቭ ኣብ ዘካየዶ ርክብ፣ ኤርትራን ሩስያን ኣብ ኣገደስቲ ዞባውን ኣህጉራውን ጉዳያት ተመሳሳሊ ርእይቶን መርገጽን ከም ዘለዎም ብምርግጋጽ፣ ኣብ ዞባ ቀርኒ ኣፍሪቃ ሰላምን ምርግጋእን ንምስፋንን ግብረ ሽበራን ጥሩፍነትን ንምቅላስን ተዋሂደን ክሰርሓ ተረዳዲኦም። ብዘይካዚ ሚኒስተር ዑስማን ምስ ፍሉይ ልኡኽ ፕረዚደንት ቪላድሚር ፑቲን ኣብ ጉዳያት ኣፍሪቃ፣ ከምኡውን ምስ ወከልቲ ኩባንያታት ሩስያ ብምርኻብ ኣብ ንግድን ወፍርን ዘተኮረ ዘተ ከም ዘካየደ ካብ ከተማ ሞስኮ ዝበጽሓና ሓበሬታ ኣረዲኡ። ኣብ ዞባ ሰሜናዊ ቀይሕ ባሕሪ ጥዕና ኣደን ህጻንን ንምውሓስ ሚኒስትሪ ጥዕና ዘካይዶ ዘሎ ጻዕሪ ንኽዕወት ጎዳእቲ ልምድታት ኣብ ምውጋድ ኩሉ ዜጋ ኣበርክቶኡ ከዕዝዝ መዘኻኸሪ ቀሪቡ። ሓባራዊ ስራሕ ንምውጋድ ምኽንሻብ ደቂ ኣንስትዮ ኣብ ትሕቲ ዝብል ቴማ ብ15ን 16ን ለካቲት ኣብ ንኡስ ዞባታት ፎሮ፣ ገልዓሎን ባጽዕን ኣብ ዝተኻየደ ጎስጓሳዊ ኣኼባታት ሓላፊ ጨንፈር ሚኒስትሪ ጥዕና እቲ ዞባ ዶክተር ዮሃንስ ተኸስተ ኣብ ዘመሓላለፎ መልእኽቲ፣ ኣብ ንጹሃን ህጻናት ዝፍጸም ምኽንሻብ ደቂ ኣንስትዮ ጥዕናውን ስነ ኣእምራውን ሳዕቤናት ስለ ዘለዎ፣ ንምግትኡ ዝወጸ ሕጋጋት ኣብ ምትግባር ናይ ነፍሲ ወከፍ ዜጋ ተሳትፎ ከም ዝሓትት ኣገንዚቡ። ንቕሓትን ኣፍልጦን ምብራኽ እቲ ቀንዲ ረቋሒ ምዃኑ፣ ነዚ ንምርግጋጽ ድማ ሰፊሕ ጎስጓሳትን ኣስተምህሮታትን ክካየድ ምጽንሑ ዝሓበረ ዶክተር ዮሃንስ፣ ብዝተኻየደ መጽናዕቲ ምኽንሻብ ደቂ ኣንስትዮ ካብ 1995 ክሳብ 2010 ብኣስታት 13 ሚእታዊት ከም ዝነከየ ጠቒሱ፣ ንዝበለጸ ውጽኢት ሓባራዊ ስራሕ ክድንፍዕ ኣዘኻኺሩ። ኣመሓደርቲ ንኡሳን ዞባታት ፎሮ፣ ገልዓሎን ባጽዕን ብጊድኦም፣ ጥዕና ዜጋታት ንምውሓስ ከምኡውን ድሑር ባህልን ልምድን ንምውጋድ ዝካየድ ዘሎ ጻዕሪ ዘተባብዕ ውጽኢት የመዝግብ ከም ዘሎ ብምምልካት፣ ዝተጨበጠ ዓወታት ብምዕቃብ ንዝበለጸ ውጽኢት ንምርግጋጽ እቲ ጎስጓሳት ኣብ ኩለን ምምሕዳራት ከባቢ ብዝለዓለ ክድፍኣሉ ምዃኑ ኣረጋጊጾም። ካብ ተሳተፍቲ ኣቶ ዑስማን እስማዒል፣ ወይዘሮ ሃና መሓሪ፣ ወይዘሮ ከዲጃ ሳልሕን ተምሃሪ ሳሮን ወልዱን ንኤሪና ኣብ ዝሃብዎ ርእይቶ፣ ሚኒስትሪ ጥዕና ነቲ ንደቂ ኣንስትዮ ዝሃስን ዝቖጽን ድሑር ልምዲ ንምግታእን ዘካይዶ ዘሎ ጻዕሪ ብምምስጋን፣ ሕብረተሰብ ብሓፈሻ፣ ወለድን መንእሰያትን ተምሃሮ ድማ ብቐንዱ ኣፍልጦኦም ብምስፋሕ፣ ጠንቂ ሞት፣ ስቓይን ስንክልናን ዝኾኑ ጎዳእቲ ልምድታት ንምቅላሶም ኣበርቲዖም ክሰርሑ ጸዊዖም። ብምውህሃድ ህዝብን ህዝባዊ ሰራዊትን ኣብ ከተማ ሓጋዝ ኣብ ምዝንጋዕን ምኹስኳስን መንእሰያት ዝውዕል ማእከል ይህነጽ ኣሎ። ኣብቲ ስራሕ ዝሳተፉ ዘለዉ ኣባላት ህዝባዊ ሰራዊት ንኤሪና ኣብ ዝሃብዎ ሓበሬታ፣ እቲ ዕላማ መንእሰያት ካብ ግናይ ወልፍታት ርሒቖም ብኽብርታት ሕብረተሰቦም ንኽህነጹ ከም ዝኾነ ጠቒሶም፣ ክሳብ ዝዛዘም ኣበርክቶኦም ከም ዘሐይሉ ኣረጋጊጾም። ኣቐዲሙ ዝነበረ ማእከል መንእሰያት ጸቢብ ብምንባሩ፣ ዝኾነ ንጥፈታት ከተካይደሉን ስልጠናታት ክትምድበሉን ዝከኣል ከም ዘይነበረ ብምግላጽ ድማ፣ ኩሉ ዘማልአ ዘመናዊ ማእከል ንክኸውን ብምትሕብባር ምምሕዳር ከተማ ሓጋዝን ምምሕዳር ንኡስ ዞባ ሓጋዝን ብዕቱብ ይስራሕ ከም ዘሎ ኣረዲኦም። ካብ ሓለፍቲ ህዝባዊ ሰራዊት ኣቶ ዓንደ መስቀል ዘርኣብሩኽ ኣብ ዝሃቦ ርእይቶ፣ መነባብሮ ህዝቢ ብምትሕብባር ህዝብን ኣባላት ህዝባዊ ሰራዊትን ዝካየድ ዘሎ ንጥፈታት ምዕቃብ ማይን ሓመድን፣ ከምኡ እውን ምውሓስ ምንጭታት ማይ ኣብ ህይወት ነበርቲ ዓብዪ ኣስተዋጽኦ ይገብር ከም ዘሎ ኣነጺሮም። ኣቶ መሓመድ ማንታይ፣ ኣቶ ምስግና መብራህቱን ኣቶ እድሪስ ዑስማንን ብወገኖም፣ ኣብቲ ንኡስ ዞባ ዝህነጽ ዘሎ ማእከል መዘናግዒ፣ ብቑዓትን ተወዳደርትን መንእሰያት ኣብ ምምልማል ዝህልዎ ኣበርክቶ ብቐሊል ከም ዘይጥመት ብምግላጽ፣ ተታሒዞም ንዘለዉ መደባት ልምዓት ብዝዓዘዘ ሱታፌ ክቕጽልዎም ምዃኖም ሓቢሮም። መራሕ ስራሕ ናይቲ ዝሰላሰል ዘሎ ህንጸት መዘናግዒ ማእከል መንእሰያት ኣቶ ዮሃንስ ብርሃነ ድማ፣ እቲ ማእከል ሜዳ ኩዕሶ ሰኪዔትን መርበብን፣ ቤት ሻሂ፣ መሕጸብ ሰብነት፣ ዓይኒ ምድርን ካልእን ከም ዘጠቓልል ብምሕባር፣ ኣብ ዝሓጸረ እዋን ክዛዘም ዘለዎ ጽኑዕ እምነት ገሊጹ። ሓላፊ ሃማመተኤ ጨንፈር ንኡስ ዞባ ሓጋዝ መንእሰይ ጀማል ወልዲት ብወገኑ፣ ኣብቲ ንኡስ ዞባ ንዝርከቡ መንእሰያት ንምምዕባልን ብፍልጠትን ሞያን ንምህናጽን ሓያል ጻዕርታት ይካየድ ከም ዘሎ፣ ከም መቐጸልትኡ ድማ ኣብዚ ቀረባ እዋን ንመንእሰያት ዝተፈላለየ ሞያዊ ስልጠናታት ክወሃብ ምዃኑ ብምሕባር፣ ህዝቢ፣ ኣባላት ህዝባዊ ሰራዊትን ምምሕዳርን ዘርእይዎ ዘለዉ ምትሕብባር ኣመስጊኑ። ኣብ 1995 ዝተኣወጀ ሕሩም ሕዛእቲ ከባቢ ደብረ ቢዘን ይበርስ ብምህላዉ፣ ነበርቲ ምምሕዳራት ከባቢ ጸረት፣ ነፋሲት፣ እምባትካላ፣ ለዓይተንን ማይ ሓባርን ኣብ ምዕቃቡ ብኣድማዕነት ክነጥፉ ኣመሓዳሪ ንኡስ ዞባ ጊንዳዕ ኣቶ ዑመር ያሕያ ኣዘኻኺሩ። ምስ ኣመሓደርቲ ምምሕዳራት ከባቢ ዓበይቲ ዓዲ፣ መራሕቲ ሃይማኖትን ነበርቲ ምምሕዳር ከባቢ ጸረት ኣብ ዝገበሮ ርክብ ኣቶ ዑመር፣ ኣግራብ ካብቲ ብሰሪ መግዛእትን ሳዕቤናቱን ዝበረሰ ሃብቲ ሃገርና ከም ዝኾነ፣ ብሰንኩ እውን እንስሳታት ዘገዳም መዕቆቢ ስኢኖም ኣብ ምጽናት ከም ዝበጽሑ ብምምልካት፣ ንዝበርሱ ንምትካእ ኮነ ኣብ ደብረ ቢዘን ዝረአ ዘሎ ምብራስ ንኽግታእ ምትሕብባር ነበርቲ ክዓዝዝ ጸዊዑ። ብቐንዱ ኣመሓደርቲ ከባብን ዓበይቲ ዓድን ብርሰት ኣግራብ ንምግታእ ተርኦም ክጻወቱ ይግባእ ዝበለ ኣቶ ዑመር ያሕያ፣ ከም ኣብ ኩሉ ዝሰላሰል ዘሎ ልምዓታዊ መደባት ኣብ ምዕቃብ ኣከባብን ዳግመ ምግራብን መሪሕ ኮይኖም ኣበርክቶኦም ከሐይሉ ተላብዩ። ተሳተፍቲ ብወገኖም፣ ኣብ ከባቢኦም ዝረአ ዘሎ ብርሰት ኣግራብ ንኽግታእ፣ ንመጋሃጫ ዝኾኑ ቦታታት ክፍለይ፣ ሕዛእቲ ምምሕዳር ደብረ ቢዘን ብሓባር ክሕሎ ዝብሉን ካልእን ርእይቶታት ኣቕሪቦም። ኮም ማእከል ዝገበረ ንጡፍ ህዝባዊ ማእቶት ኣበርክትኡ ዕዙዝ ስለ ዝኾነ፣ ኣብ መላእ ሃገር ብዝለዓለ ዝድፍኣሉ ዘሎ ንጥፈት እዩ። በዚ ኣገባብ እዚ ብውህደት ህዝብን ህዝባዊ ሰራዊትን ዝካየድ ዘሎ ሕርሻዊ ልምዓት ኣብ ምርግጋእ ኣከባብን ምዕቃብ ትሕዝቶ መሬትን ዘለዎ ተራ ኣቕሊልካ ዝረአ ከም ዘይኮነ እዮም ክኢላታት ዘገንዝቡ። ነበርቲ ዓዲ ኣቤቶ ንኡስ ዞባ ፓራዲዞ ንዘካየድዎ ተመሳሳሊ ስራሕ ወኪል ኤሪና ዞባ ማእከል ኣስቴር ገብራይ ተኸታቲላቶ ኣላ። ጸብጻቡ ብርሃነ ዓንደ መስቀል ከቕርቦ እዩ። ነበርቲ ዓዲ ኣቤቶ ንኡስ ዞባ ፓራዲዞ ብኮም ተወዲቦም ማይን ሓመድን ብምዕቃብ ከባቢ ንምርጋእን እቶታውነት ንምዕባይን ማእቶታዊ ንጥፈታት የሰላስሉ ኣለዉ። ኣነባበሪ ዓዲ ኣቶ ብፁዕ ኣምላክ ኣስፍሃ ኣብ ዝሃቦ ሓበሬታ፣ ንኽዛለ ብክኢላታት ሕርሻ ዝተመርሐ መሬቶም ኣስታት 20 ሄክታር ምዃኑ ብምሕባር፣ ነቲ ዕማም ንምስላጥ ህዝቢ በብከባቢኡ ብጋንታታት ማእቶት ተወዲቡ ብኣድማዕነት ይሳተፍ ከም ዘሎ፣ ክሳብ ምዝዛም እቲ መደብ ድማ ብተወፋይነት ክቕጽልዎ ምዃኖም ሓቢሩ። ንህዝቢ ዓዲ ኣቤቶ ብጣዕሚ እየ ዘመስግኖ። ምኽንያቱ ንሕና እቲ መጀመርያ ክንጅምሮ ከለናስ ከምዚ ኢልና ክንውድኦ ዲና ዝብል ስክፍታ እዩ ነይርና። ሕጂ ግን ዝተረፈ የለን። ትርኢ ኣለኺ፣ ብዕድመ ዝደኸመ፣ ዝሰንከለ፣ ንእሽተይ መንእሰይ ኩሉ እዩ ዝወፍር ዘሎ። ቀሹ፣ ዓለሙ ብምሉእ ዝተዋፊሩ፣ ጽቡቕ ንጥፈታት ይካየድ ኣሎ። ከምዚኣ እንድሕር ሒዝናያ ኸኣ እቲ ታርጌትና ወዲእና ክነዕርፍ ኢና። ቅድሚ ኣዝመራ ምምጽኡ ኸኣ ክንውድኦ ኢና ንጓየ ዘለና። ምኽንያቱ ናይ ኣዝመራ ወቕቲ እንድሕር መጺኡ ነቲ ማይ ክዕቅቦ ስለ ዝኽእል ቅድሚ ናይ ኣዝመራ ወቕቲ ኢና ንጓየ ዘለና። ኣብ ከምኡ ኢና ታርጌትና ዘሎ ማለት እዩ። ካብ ነበርቲ ኣቶ ምስግና ተስፋይን ወይዘሮ ለተኺዳን ሃብተጽዮንን ብወገኖም፣ ከባቢኦም ካብ ፍግረ መሬት ንምክልኻልን እቶታውነቶም ንምኽዕባትን ቅድሚ ክራማት ምእታዉ ዛላታትን ከትርታትን ንምስራሕ ኣበርቲዖም ዝሰርሑ ምህላዎም ብምግላጽ፣ ኮም ዝዓጠቐሉ ወፍሪ ውጽኢቱ ኣድማዒ ስለ ዝኾነ፣ ዝተዋህቦም መደባት ንምትግባር ብጽፉፍ ውዳበ ይነጥፉ ከም ዘለዉ ገሊጾም። ናይ ብሓቂ እዚ ብድልየትና እዩ። ማለት እቲ ዓዲ ምስ ተነግሮ ሓንሳብ ኩሉ ከኣ እቲ ሰብ ብድልየቱ ኣፍራዝኡን ባዴልኡን ሒዙ ናብ ስራሕ ይዋፈር ኣሎ ማለት እዩ። ሕጂ ንሕና ዋላ እቶም ሰራሕተኛ መንግስቲ ንኹን፣ ኣንጊህና ወሲድና ናይ ምሸት ንሰርሖ ወይ ከዓ ለይቲ መፂና ከዓ ሰሪሕናዮ ናብ ስራሕና ንኸይድ ማለት እዩ። ብጣዕሚ ፅቡቕ። ብሓንቲ መዓልቲ ማለት ጀሚሩ ናይ ብሓቂ ሕጂ ከም ትሪኦ ዘለኹም ብምሉእ ሰብ ተዋፊሩ ስራሕ ዳርጋ ኣብ ምስላጥ እዩ ዘሎ። ሓያለ ኸይድና ኣለና። ኣብ ዳርጋ ኣብ ክልተ ቅነስ ክንውድኦ ኢና ኣነ ተስፋ እገብር። ዳሕራይ ሰ ኣበርክትኡስ ጽቡቕ እየ ድብል። ማይና ተዛልዩ ደልዲልና ኣብ ክረምቲ ስጋዕ ክረምቲ ድመጽእ መሬትና ዛሊና ደልዲልና ንጸንሕ ኣለና። ኣብ መጻኢ ክረምቲ ጽቡቕ ምህርቲ ክንሓፍስ ተስፋ ንገብር። እቲ ወፊሩ ደሎ ህዝቢ ከዓ ብጽቡቕ ተቐባልነት ተቐቢሉ እዩ ወፊሩ ደሎ። ሕጂ ሲ ንዕኡ ጠቕሚ፣ ንዕኡ ምህርቲ ክሓፍሰሉ ስለ ዝኾነ እቲ ህዝቢ ከዓ ናይ ብሓቂ ተቐባልነት ይወሲዱ ጽቡቕ ሰርሕ ኣለኻ። ቀንዲ ተጠቀምቲ ናይቲ ወፍሪ ንሕና ስለ ዝኾንና መሬትና ንምልማዕ ድልዋት ኣለና ዝበሉ ቀሺ ሚካኤል ማሪቆስን ሓላፊት ሃማደኤ ናይቲ ንኡስ ዞባ ወይዘሮ ለተብርሃን ዓንዳትን ድማ መሬቱ ዝተባሕጎጎ ከባቢ ፍርያምነቱ ስለ ዝንኪ ነዚ ንምግታእ ብንቕሓት ይወፍሩ ምህላዎም ጠቒሶም ህዝቢ ኣብቲ ስራሕ ንዘርእዮ ዘሎ ተሳትፎ ሞጒሶም። እዚ እቲ ኣድማዕነቱ እንታይ እዩ? እቲ ምዕቃብን ማይን ሓመድን እዩ። ሕጂ፣ ዋላ ብኡ ከዓ እቲ ማይን ሓመድን እንድሕር ዓቂብካ እቲ እቶታውነት እውን ብኡ መጠን፣ ክዛይድ ይኽእል ማለት እንድዩ። ሕጂ እቲ ንሰርሖ ዘለና ብሓፈሻ እቲ መሬት ደልዲልናን ዛሊናን ማይን ሓመድን ንምዕቃብን ብኡ ከዓኒ ኣቢልና ከዓ እቲ እቶታውነት ከዓ ንምዕባይ እዩ። እቲ ዕላማና ካብ ሰብ ከም እንደይንደሊ ባዕልና ንባዕልና ኢድን ጓንትን ኮይንና ሰብኣይ ምስ ሰበይቲ ቆልዓ ምስ ዓቢ ምስ ንእሽተይ ክንሰርሕ ሰሪሕና ንመን ንዓና ንቆፈና ከምኡ ከዓ ንትሕዳኣኒ ኣዝመራና በርኪቱ ከዓኒ ከምዚ ዝገብሮ ሃገር ከዓ ንምሻጥ ንገለታት ባዕልና ንባዕልና ጥራይ በቃ ማለት እዩ።